ሓርገጽን ለባም ህበይን። ካብ ዕለታት ሓደ መዓልቲ ሓንቲ ኣዝያ ለባም ህበይ ኣብ ሓደ ልሙዕ ደንደስ ባሕሪ ትቕመጥ ነበረት። ሓንቲ ተንኮለኛ ሓርገጽ ድማ ኣብ ውሽጢ ባሕሪ ኮይና ነታ ህበይ ምቁር ፍረታት ካብቲ ገረብ ቀቀንጢባ ክትበልዕ ከላ ተዓዘበታ። ናብ በዓል ቤታ ከይዳ ኸኣ፣ "እታ ህበይ ትምገቦ ዘላ ፍረታት ብጣዕሚ ምቁር ይመስል። ርግጸኛ እየ፣ ልባ ድማ ልክዕ ከምቶም ፍረታት ንኽትበልዖ ኣዝዩ ምቁር እዩ። በጃኻ እንዶ ልባ ኣምጽኣለይ።" ህበይ ግን ኣብ ገረብ እያ ዘላ። ኣነ ኸኣ ናብቲ ገረብ ክሓኩር ኣይክእልን እየ። በዓል ቤታ መለሰ። መቸም ብዘይ ብኣይ ወላ ሓንቲ ክትገብር ኣይትኽእልን ኢኻ። ሕጂ ግን ደሓን ሓደ ሓሳብ ሓሲበ ኣለኹ እሞ ጽን ኢልካ ስምዓኒ። እንታይ ከም ትገብር ከኣ ክነግረካ እየ። ሓርገጽ ናይ በዓል ቤቱ ሓሳብ ምስ ሰምዐ ናብ ህበይ ከይዱ፣ ከመይ ውዒልኪ ህበይ? ካብዚ ብጥቓኺ ዘሎ ፍረታት ደኣ ገለ ቁሩብ ዘይትሰድለይ በጃኺ? እንካ ዝሓወይ። ህበይ ካብቲ ምቁር ፍረታት ሰንደወትሉ። እቲ ሓርገጽ ነቲ ምቁር ፍረታት በልዖ እሞ፣ እዚ ፍረታት ጥዑም እኳ እንተኾነ፣ ክንድቲ ብስግር ባሕሪ ዘሎ ፍረታት ግን ምቁር ኣይኮነን። ንሱ ብጣዕሚ እዩ ምቁር። ሓቅኻ ዲኻ? እታ ህበይ ናብቲ ስግር ባሕሪ እናቋመተት ሓተተት። ሓምቢሰ ኣይክእሎን ኮይነ እምበር፣ ናብኡ ክኸይድ ክንደይ ባህ ምበለኒ። እቲ ተንኮለኛ ሓርገጽ ከኣ፣ እዚ እሞ እንታይ ሽግር ኣለዎ? ኣነ ዘይሕግዘኪ፣ ናብ ሕቖይ ተወጥሒ። በላ። እታ ህበይ ከኣ ኣዝያ ተሓጎሰት እሞ ብቕጽበት ዘሊላ ኣብ ሕቖኡ ተወጥሐት። እቲ ሓርገጽ ተሰኪምዋ ሓምበሰ። ኣብቲ ፍርቂ ባሕሪ ምስ በጽሑ ግና ንውሽጢ ገጹ ክጠልቕ ጀመረ። እታ ህበይ ከኣ ኣዝያ ፈርሐት እሞ፣ ስለምንታይ ደኣ ናብ ውሽጢ ገጽካ ትኣቱ ኣለኻ? ኢላ ሓተተቶ። ህበይ ዓሻ፣ ናብቲ ፍረታት ዘይኮነስ ናብ በዓልቲ ቤተይ እየ ዝወስደኪ ዘለኹ። ልብኺ ክትበልዕ ኣዝያ ተሃንጥያ ዘላ። እታ ለባም ህበይ ከኣ ቁሩብ ሓሰበት እሞ ብኡ ንብኡ ካዕ ካዕ ኢላ ሰሓቐት። እዋይ፣ ልበይ ደኣ እሞ ኣይ ኣብቲ ገረብ እንድየ ገዲፈያ መጽየ። ኣቐዲምካ እንተትሕብረኒ ኔርካ ምሳይ ምተማላእኽዋ ነይረ። እቲ ሓርገጽ ከኣ በቲ ህበይ ዝበለቶ ተደናገረ እሞ ልባ መታን ከተምጽኣሉ ኢሉ ሒዝዋ ናብቲ ገረብ ተመልሰ። ኣብቲ ጥቓ ገረብ ምስ በጽሑ ድማ እታ ህበይ ብፍጥነት ዘሊላ ናብቲ ገረብ ሓኾረት። ኣብኡ ኮይና ድማ ነቲ ዓሻ ሓርገጽ ተላገጸትሉ። ካብ ሽግር መታን ክንድሕን ኩሉ ግዜ ጥበበኛታትን መስተውዓልትን ንኹን።